سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓንየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ተምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ምኽሪ ተድልያ ዛንታ ናባኹም ሂዝያ ቀሪበ ኣለኹ። ነዛ ዛንታ ክሳብ መወዳእታ ብምክትታል ሓሳብ ርእቶኹም ኣብ ናይ ኮመንት መጽሐፍ ቦታ ግደፉልና ናፍቲ ዛንታ ኸብለኩም ሰናይ ምክትታል። ኣብ መወዳእታ ኣብ ልዕሊ ሓዳር እንተላ ምስ ካልእ ሰብ ናይ ፍቕሪ ርክብ ከም ዘለዋ ኣብ 40 ዓመታ ከም ዝተራኸሰት ፈሊጠ ናይ ለማዓንቲ ናይ ህይወተይ ዛንታ ዘካፍለኩም በዓል ሓዳርን ኣቦ 3 ቆልዑትን ናተይ ዕድመይ 50 ዓመት እንትኸውን ናይ በዓልቲ ቤተይ ዕድመ ድማ 40 ዓመት እዩ። ኣነም በዓልቲ ቤተይን ን20 ዓመታት ዝኣክል ብፍቕሪ ብሓዳር ተኣሳሲርና ጸኒሕና ኢና። ጓል 18 ዓመት ወዲ 15 ዓመት ወዲ 10 ዓመት ቆልዑ ተለውና። ክሳብ ቀረባ እዋን ብጣዕሚ ጽቡቕ ናይ ሓዳር ርክብ ነይሩና እዩ። ካብ ኩሉ ንላዕሊ ኣነም በዓልቲ ቤተይን ብጣዕሚ ንከባበር፣ ሓዴና ንሓዴና ንሰማማዕ ንፋቐር ብጽቡቕ ናይ ፍቕሪ ግዘ ዝጸናሕና ነይርና። ቅድሚ ውሕድ ዓመታት ግና ናይ ፍቕርና ርክብ እናቐነሰ መጸ። ፍትዋት ናይ ማኪ ሚድያ ተኸታተልቲ ዘለኽዎ ኩነታት ሰሚዕኹም ሓሳብ ርእቶኹም ክተማኽሩኒ ይሓትት። ዋላ ወዲ 50 ዓመት እንተኾንኩ ምንም ዓይነት ሕማም ስለ ዘይብለይ ንነብሰይ ስፖርት እናሰራሕኹ ካብ ሕማም ስለ ዝከላኸል ኣነ ኣብ ሕዚ ሰዓት ኣብ ጽቡቕ ኩነታት እየ ዝርከብ። ናይ በዓልቲ ቤተይ ጠባይ ኣብ ዝሓለፉ 2 ዓመታት ብዘይፈለጥክዎ ምኽንያት ክለዋወጥ ጀመረ። ብዘይ ምኽንያት ትኹሪ፣ ብዘይ ምኽንያት ትጨቓጨቕ፣ በቃ ናግራም ሰበይቲ ኾይናትኒ። እቲ ምኽንያት ከይተረድአኒ ንብዙሕ ግዘ እንታይ እያ ኾይና እንዳበልኩ እናሓሰብኩ እንተለኹ ኣብ መወዳእታ ግን ኣብ ልዕሊ ሓዳራ ምስ ካሊእ ሰብ ናይ ፍቕሪ ርክብ ከም ዘለዋ ኣብ 40 ዓመታ ከም ዝተራኸሰት ፈሊጠ። እዚ ምስ ፈለጥኩ ብሕጊ ክሕዛ ከእስራ ሓሲበ ምስ ነብሰይ ድማ ንነዊሕ ግዜ ተኻቲዐ። ይኹን እምበር ንደቀይ ንምንታይ የዋርዶም ኢለ ንነብሰይ ጐዲአ ምስኣ ብምርድዳእ ጥፍኣታ ንኽተመዓራሪ ካሊእ ዕድል ሂበያ። በዓልቲ ቤተይ ንግዚኡ ጥፍኣታ ዋላ ተመሓየሸት። ድሕሪ ቁሩብ ግዜ ግና እቲ ነገር ኣግደደቶ። ደቅና ትገብሮ ዘላ ነገር ክሳብ ዝፈልጡ ኣብ ንእስነት ዘላ ጓል ትመስል ሰብ ምስ መዓበየት ዕድሚኣ ጓል 40 ዓመት ዋላ እንተኾነት ሓዳር መስሪታ ዝወለደት ምዃና እንዳፈለጠት በዓልቲ ቤተይ ተራኺሳ ፍቕሪ ይጉደል ኩላን ገዛ ይረሳዕኹን እትደልዩ ነገር እውን የማልአላ እየ። ግና ዘግደልክዎ ነገር ከይህሉ እንታይ ኾይንኪ ኢለ ንብዙሕ ግዜ ኣዘራሪበያ። ካባኻ ዝጐደለኒ ይኹን ዝሰኣንክዎ ነገር የለን ትብለኒ። ግና ዝኾንክዎ ነገር ኣይፈልጥን። ናፍቲ ወዲ ጉየዩ ዝብለኒ ኪዲ ይብለኒ በቃ ግደፈኒ ኢላትኒ። ጨኪነ ንፋታሕ ክብላ ይሓስብ እሞ ግና መሊሰ ብብዙሕ ዓመታት ምሳይ ዝነበረት ክንደይ ጸገም ብሓደ ዘሕለፍና ውላድን ገዛን ዝመስረትና ስለ ዝኾና ክንፈላለይ ይፈርሕ። ብጣዕሚ ጭንቂ ምስ በርትዐኒ ናብ ቀሽና ኸይደ ምኸሩ ለይለ ትኾኖ ዘላ ኩሉ ምንም ነገር እንተይሓባእኹ ተዛሪበዮም ተመኺራ ተማዒዳ ካብቲ ዘለቶ ክትወፅእ ኣይከዓለትን። ደቀይ በቲ ዘለቶ ኩነታት እናተጨነቑ ብትገብሮ ዘላ ነገር እናሓፈሩ ክርኢ ጀሚረ። ልክዕ ገና ንእስነት ከም ተልዕልላ ጓል ምስ ኣወዳት ክትረአ እንተላ ውሽጠይ ይጉዳእ። ንዓይ ከም ዘይትኾነኒ እንተይፈተኹ እናኣመንኩ መጺ። ኣብዚ ግዜ ነንበይንና ዓራት ፈሊና ምድቃስ ጀሚርና። ምኽንያቱ ንሳ ምስ ኩሉ እያ ትዘውር፣ ምስ ሓደ ወዲ ብፍላይ ኣብዛሓ ግዜ ትኸይድ። ስለዚ ስለምንታይ ምስ ኣይድቅስ እንታይ ጌራ ከም ትመጽእ
أنا انتي فلت أنا زمسلني نسانا عاي كتفتح نتدلي يمسلنا له كنا أنا كفتح يفرح مليسة دما حدا منبر جزان حدا ناي نقدي عبي دنقانن علنا كلتيو بناتاشوم سلازخونا انت تفاتحنا كلتيو نعايو خاون نعمتات زلفع خلون ندق اي كورسوم زعرقوون سلازخونا زنبراتي نخيت وسدو كفتحا ايدلخون جنا حدا حتو انت الأللا انت دليخا نفتح تبلاني بزوح لبي زقودون نقرات قبل علينا فتسمت زيود أزمسل زنبرا فقرا توديون ببزوح نقر تقول أن لا تتصرفني أبقد مساب تواردني بزوح نقر انت نقبر كم زلني أي فلتن زوخو اللو قفعي قبل علينا فتسمت انت لا حزوناك أدم أفكاريتي كتخوني منا فتواتنا ماكي ميديا تخطاتلتي انت يخقبر زلني نساناتي كوينا كم قدمنا بحدا خنبر بفقري نخنقتل انت يخقبر زلني أفكاريتي زنبرت بعلت بيتي زنبرت عددك أي زخونت حزي دقة تبللا مخنياتي فلتن بقى بعلت بيتي بخلو نقرات لويتاتني أبقر مساب موراد نعي مزراف سلي زي مقداس أبزحت قدام النت أبقى زيت وعلن سرح كم زلو وسب نقهو وزيا 4 ساعات نايليتي ياتقطو وزيا تقطو اللبوتا يفلطون بقى بعلت بيتي كلو نقرات قيايرو أمن قدون مسودات ترأى بجاهم نايماكي ميديا تخطاتلتي انت يخقبر زلني زرأيكم حساب انتدعى حاليو حساب رئيتوخم حابوني سلا حساب رئيتوخم قنا أقدم يمسكن بعل زانتاخم إياه كابز اللخوة بعل تحداري أبربع عمتها كم زتراخست فليدا سلام نايماكي ميديا تخطاتلتي نلومي حيزلكم قريبا زنبركو نزي مسل نيرو نزي زانتا انتدعى فتيخموه لايك بمقبار أبز زانتا حساب رئيتو انتدعى حاليكم أبناي كومنت مزحب بوتا حساب رئيتوخم بمقدف نس channel حدشتي اندحر حاليكم سابسكرايب بمقبار لتادنا يدول ملكت بمنكا ناي channelنا تخطحتلتي كتخونا نلابو أبز channel حساب رئيتون تحاليكم ون أبناي كومنت مزحب بوتا حساب رئيتوخم كتقرفلنا تخليكم بقصالي بخالي زانتا بخالي مدب كسام نراخب سسنا ينخلافنا يغني لي